ከንፈር ሄርሜላ። ፍቕራዊት ልብ ወለድ ዛንታ። ደራሲ ኣልጌና ወልደማርያም። ከንፈር ሄርሜላ። ሰላም፣ ከመይ ኣለኹም ዝኸበርኩም ተኸታተልቲ ከንፈር ሄርሜላ ፍቕራዊት ልብ ወለድ ዛንታ? ዛንታ ከመይ ኣላ? እሞ ላይክ ኤንድ ሰብስክራይብ ኣይትረስዑ እናበልና፣ ኣብ ዝሓለፈ መበል 11 ክፋል ዮናስ ንእዮብ ናብ ሄርሜላ ደብዳቤ ጽሒፈ ዶ ክነግራ ከም ዝበሎን ብኣካል ኬድካ ተተዛረብካያ ይሓይሽ ዝብል መልሲ ካብ እዮብ ከም ዝረኸበን ተኸታቲልና። ኣራምን ሜሮንን ብወገኖም ብዛዕባ ሄርሜላ ከም ዝተዘራረቡ፣ ኣራም ድማ ንዮናስ ቀዲሙ ክሓታ ከም ዘለዎ ከም ዝተዘራረቡ ተኸታቲልና። እዮብን ሄለንን ብወገኖም ዓርቢ ናብ ገዝኦም እናኸዱ እንከለዉ ኣብ ሚኒባስ ከም ዝተራኸቡን ኣብ ዕላሎም ድማ ናይ ሓሶት ፍቕሪ ንኽምስርቱ ከም ዝተሰማምዑ ተኸታቲልና። ሜሮንን ስኒትን ብወገኖም ኣብ ኣስመራ ሻሂ ንኽሰትዩ ከም ዝተቓጸሩን ተረኺቦም ከም ዘዕለሉን ተኸታቲልና ነርና። መበል 12 ክፋል ፍቕራዊት ልብ ወለድ ዛንታ ከንፈር ሄርሜላ ትስዕብ። ገዛውተን ተቐራራቢ እዩ። ሄርሜላ ካብ ትሰርሓሉ ቦታ ምስ መጸት ድሕሪ ሓደ መዓልቲ እየን ተረኺበን። ኣብ ቤት ራሄል ስድራ ራሄል ስለ ዘይነበሩ ምቹእ ናይ ዕላል ሃዋህው እዩ ተፈጢሩለን። እንታይ ትብሊ? ከይሰንበደት ኣይሓለፈትን ሄርሜላ። ህምዋ፣ ዕላምኡ እንታይ ምዃኑ ምንጻር ኣብየኒ ኣሎ። ጽሉል ከይከውን እውን ተጠራጢረ ሕጅስ። ኣብ ኣዒንታ መድሃኔ እናተቐጀለ ተዛረበት። ገምጋማ ኣብ ጉዳይ መድሃኔ ከም ወረቓቕቲ ወዛል ቤት ጽሕፈት ከጠራነፈላ ኣይከኣለን። ኣቲ ስዲ ጽሉል ትብልዮ? ዋ! ፍኹስ ዝበለ ወቐሳ ደርበየት ሄርሜላ። ናብዚ ገዛ ሄለን ከም ዝሓበረቶ ንግሆ ደዊላ ነጊራትኒ። ልዕሊ እቲ ዝገበሮ እንታይ ክደግም ደልዩ በጃኺ? ስና ብሕራነ ነኸሰት። ከም ሰብ ተቐላጢፋ ትቑጣዕን ትቕየምን ኣይኮነትን። እንተ ተቐይማ ግን ልባ ርሑቕ ይሰፈሩ። መሓዙታ ራሄል ዘይስይብ ቂምታያ ተሳሲ እናበላ እየን ዝገልጽኣ። ተጣዒሱ ከይከውን ኣቲ ራሄለይ? ግምታ ገለጸት ሄርሜላ። ኩሉ ሰብ ብዝተጋገዮ ከም ዘይጋገ ዝእንፍት ሓሳብ ኣለዋ። ሕልና ዘይከሰረ ሰብ ተመላስን ተጣዓስን ከም ዝኸውን ሕሉፍ ህይወታ ኣረጋጊጹላ እዩ። እንታይ ክጣዓስ ዳ? ገጻ ኣሰረት። መድሃኔ በቲ ፈጺምዎ ትብሎ በደል ተኣሚኑ ይቕሬታ ተዝሓታ ዝረሓቐ ልባ መቐረበ። ልባ ወላ ደኣ ይርሓቕ እምበር ፍቕሪ ከም ዝጨለፎ ኣይትጠራጠርንያ። ፍቕሪ ዘየቕርቦ ልቢ ኸኣ የለን። እሂ፣ ከመይ ከመይ ድዩ? ስምዒታት ራሄል ተዓዚባ ሓተተት ሄርሜላ። ምስቲ ገሚታቶ ዝጸንሐት ዘይቃዶ ሓሳባት ከም ዝህልዋ ጠርጠረት። ከም ዘይበደለ እዩ ዝፈልጥ። ብሕጽር ዝበለ ቃላት ንሄርሜላ ከተረድእ ሃቀነት። ዋላ እኳ ከምቲ ንዓኣ ዘነደራ ከም ዘየነድራ ተገመተት፣ ከም ዘግርማ ግና ርግጸኛ ነበረት። መድሃኔ በደሉ ዘይፈልጥ ኮይኑ ብምቕራቡ ንዝነበራ ቁጥዐ ዘገንፍልን ዘነቓቕሕን እዩ። ኣብ ቤታ ምምጽኡ ከም ተገዳስነትን ፍቕርን እኳ ተጸብጸበቶ፣ ከም ዘይበደለ ኮይኑ ብምቕራቡ ግና ንኹሉ ኣብሪስዎ እዩ። እዋ፣ ከመይ ድዩ ዝወዲ? ኣፋ ረማጠጠት ሄርሜላ። እዋ፣ በዚ እኮ እየ ጽሉል ኢለዮ። ጥዑያት ዘይፍጽምዎ ተግባር እዩ። ካብ ሓደ ምሉእ ጥዕና ዘለዎ ሰብ ከምዚ ክትጽበ ኣይከኣልን እዩ። ብምስትምሳል ተጎቢኣ ርእይቶ ኣስምዐት ራሄል። ኣብ ልባ ፍቕሪ ዘትረፈ መድሃኔ ብክልተ ኣንጻር ስምዒታት ክትጥምቶ ጀሚራ ነበረት፣ ብፍቕርን ብጽልእን። ዝተጋገኺ ኣይመስለንን። ናብ እምንቶ ራሄል ተሰጋገረት ሄርሜላ። እንተ ዝጋገ ግን ምሓሸ ምሽ? ካብ ክሳድ ንላዕሊ ኣኽመስመሰት። ፍቕሪ ኣለኪ ሓቀይ ራሄለይ? ሓተተት ሄርሜላ። እሱ ደኣ ኣበይ ከይሰኣን? ካብ ልባ ሰሓቐት። ፍቕርስ ጽቡቕ ነይሩ። እንታይ እሞ ጽሉል ኣፍቂራ እየ ክውረየልኪ። ንራሄል ከተስሕቕ ተዋዘየት። ሓሳባ ሰሚሩላ ራሄል ምሉእ ክፋል ኣስናና ገይጻ ሰሓቐት። ዋ ኣቲ ስድባ ኣይትኹኒ። ሰሓቓ ብመጠኑ ምስ ዝሓለ ዝበለቶ እዩ። እሞ ሕጂ እንታይ መደብኪ? ናብ ቁም ነገር ዝመልሰን ሕቶ ኣልዓለት ሄርሜላ። ከም መሓዛኣ መጠን መደባታ ተፈለጠቶ ዘኽፍእ ኣይመሰላን። ክትሕግዛን ከተኽብራን ዘለዋ ንሳ እምበር ካልእ ኣይኮነን። ሕነ ክፈዲ እየ። ገጻ ዝሕንሕን ዘሎ መሰለ። ጽባቐኣ ብመጠኑ ክቕንስ ተራእየ። ምጽዋግን ሕማቕ ምሕሳብን ዘጸብቐላ ጽብቕቲ ስለ ዘየላ። ንመን? ብኣዕናዊ ኣተሓሳስባ ራሄል ዝሰንበደት ሄርሜላ ብዓውታ ሓተተት። ኣደማምጻኣ ንቡር ቅርጹ ዝተላበሰ ኣይነበረን። ንመድሃኔ። ሓጺር መለሰት። እዋ! ዕላሎም ተቐዲሑ ዝውዳእ ስለ ዘይነበረ፣ ካብ ዝነበርዎ ካፈ ወጺኦም ኣብ ጎደና ሓርነት ሰለይ እናበሉ ክቕጽልዎ ተሰማምዑ። ሕሳብ ከፊሎም ከኣ ከም ስምምዖም ምስቶም ኣብ ጎደና ሓርነት ዝሳለዩ ብዙሓት ተጸንበሩ። ኣብ ፍቕሪ ከመይ ኢኺ? ንደቓይቕ ብዘይ ዘረባ ምስ ተጓዓዙ ሓተተ ሜሮን። ደፋር ከይበሃል ስክፍታ ዓሰሎ። ካብ ፈራሕ ደፋር ከም ዝበልጽ ሓሲቡ ግና ነብሱ ደዓዓሰ። መልሲ ስኒት ዘቖንዙ ተኾይኑ መከሓሓሲ ክኾኖ ግምቱ እዩ። ከመይ ይመስል? ኣብ ኣገዳሲ መድረኽ ዝበጽሑ ኮይኑ ተሰምዓ። ኩነታቶም ናብ ትደልዮ ኣንፈት ካብ በጽሐ፣ ካብኣ ዝሕተት ከተማልእ ድልውቲ እያ። ፍቕሪ ዝቕበሎ ተዘይረኺቡ፣ ቀልጢፉ ዝምለስ ህዉኽ ጋሻ ከይከውን ስግኣት ኣለዋ። ተፈቒራ ወይ ድማ ኣፍቂራ ዘይትፈልጥ ኢኺ ትመስሊ። ማለተይሲ፣ ብፍቕሪ ዝቐረበኪ ወዲ ወይ እውን ብፍቕሪ ዝቐረብክዮ ወዲ ዝህሉ ኣይመስለንን። ኣሎ እንተኢልክኒ እውን ክኣምነኪ ክሽገር እየ። ብዕትበት ተዛረበ። ስኒት በገላልጽኡ ቆለጭ በላ። ዘረብኡ ብዓይኒ ምቁንጻብ እያ ጠሚታቶ። ኮነ ኢሉ ከነኣእሳ ዝሃቀነ እዩ መሲልዋ። ካብኡ ኣይትሕለፍ ኢላ ብዙሓት ደለይቲ ከም ዘለውዋ ከተፋልጦ ህርድግ በለት። ከም ጓል መጠን ብኸምኡ ኣወዳት ከም ትድለን ትሕረን ክፈልጠላ ድሌታ እዩ። ብዘይክኡ ካልእ ወዲ ከም ዘይትፈልጥ ገይሩ ተሓሲብዋ ኣብ ልዕሊኣ ንዕቀት ከየርኢ ስክፍታ ኣለዋ። ዋ፣ እንታይ ደኣ ትም ኢልኪ? ስቕታኣ ከቢድዎ ሓተተ። ግምትካ ገሪሙኒ ወደይ። ካብ ክሳድ ንላዕሊ ኣኽመስመሰት። ኩሉ ዘኽመስመሰ ግና ሕጉስ ኣይኮነን። ክምስታ መግለጺ ሓጎስ ኢሉ ንዝሓስብ ብገለ ሚእታዊት ምሉእ ብምሉእ ንኽዕሹ ዕድል ኣለዎ። ክምስታ ከናፍርካ ጋሊህካ ኣስናንካ ንፋስ ንምውቃዕ ዝዓለመ ክኸውን ተኽእሎ ኣሎ ዝብል ዘረባ ዘከረት። ቁኑዕ ኣለኹ? ከረጋግጽ ሓተተ። ክምስትኣ ኣጋጊዎ እዩ። መቸም ንፉዕ ገማቲ ኣይኮንካን። ሓሙሽተ ወዳት ብፍቕሪ ቀሪቦምኒ። ከም ዝፈትዉኒ እዮም ከኣ ዝዛረቡ። ምግናን ዝተሓወሶ ዘረባ ኣስምዐት። ሜሮን ከነኣእሳ ፍጹም ትጻወሮ ኣይኮነትን። በዚ ድማ ካብ ግምቱ ብዕጽፍታት ከም ትልዕል ክትሕብሮ ነይርዋ። ንዓኺ? ኩነታታ ተለዊጥዎ ሓተተ። ዋ፣ ንሓደ ኸማን ሕራይ ኢለዮ ኣለኹ። ቅጭ ስለ ዝመጻ ከተሕርቆ ጸዓረት። እምዋ፣ እሞ ከምዚ ናተይ ኣብ ፍቕሪ ዘለኺ ሰብ ኢኺ ማለት እዩ። ንሱ እውን ንዓኣ ክመስል ሓሰወ። ኣብ ህልኽ ተጸሚዱ ከምኡ ምባሉ ጣዕሳ ፈጠረሉ። እንተኾነ ክመልሶ ዝኽእል ነገር ኣይነበረን። ፍቕሪ ዝቕበሎ ተዘይረኺቡ ቀልጢፉ ዝምለስ ህውኽ ጋሻ እዩ። ኪኖ ሰናይ ድሌት ፍቕሪ ሂብካ ፍቕሪ ምጽባይ ሸቐጥ እዩ። ፍቕሪ ዝኸሰረ እሞ እንታይ መኽሰብ ኣለዎ? ተስፍኡ ከም ጸሓይ ዕራርቦ ዝሰተኾ መድሃኔ ኣእዳው ወናጨፈ። ሶኒ ናብቲ ዝሰርሓሉ ቦታ ምስ መጸ ንዳዊት ዓርኩ ብዛዕባ ራሄል የዕልሎ ኣብ ዝነበረ እዋን እዩ። ዋ፣ ከምኡ እባ ኣይትበል፣ መርከብ ፍቕሪ ጋያሻ እዩ። እንተኾነ ተመላሳይ ከም ዝኸውን ንነብስኻ ኣምና። ናይ መጸናንዒ ቃላት ለኣኸ ዳዊት። ክንዲ ዘፍቀርኩ እዚ ክፍደ ቁኑዕ ኣይኮነን። ዋጋ ብዕራይ ኣውፂእካ ደርሆ እኳ ክትስእን ዝስማዓካ ስምዒት ሕሱም እዩ ዳዊት ዓርከይ። ኣፍቂሩ ፍቕሪ ዝተጸበየ መንእሰይ እዩ። ፍቕሪ ብሕጊ ዕዳጋ ርእዩ ንነብሱ ኣብ ብቐሊሉ ዘይትወፀሉ ዓዘቕቲ ጭንቀት ክሸማ ከኣለ። ኪኖ ሰናይ ድሌት ፍቕሪ ሂብካ ፍቕሪ ምጽባይ ሸቐጥ እዩ ንዝብል ዘረባ ዝኸውን እዝኒ የብሉን። ክትሓልፎ ዝነበረካ መድረኽ ስለ ዝነበረ ኢኻ ሓሊፍካዮ። እታ ንዓኻ ኢሉ ዝሰርሓ ስለ ዘይረኸብካዮ እምበር ካልእ ኣይኮነን እኮ። ስለዚ ተጻወር እምበር ኣይተንጸርጽር። ህይወት ዝተጻወረ እዩ ዘዕወተላ። ዘንጸርጽር ኸዓ ዝጥሕለላ ባሕሪ ምዃና ኣይትዘንግዕ። ፍቕሪ ስኢነ ኢልካ ከተንጸርጽር ብዓብዪ ህይወትካ ከይትጥሕል። መጠንቀቕታ ኣመሓላለፈ ዳዊት። ወይ ኣነ ኢደ ሰባር ኮይነ እንዳሓንበስኩ ከመይ ኢለ ይጥሕል? ሕትኡ መልሲ ንምርካብ ዝዓለመ ኣይነበረን። ኣብዚ ሞተ ባሕርን ቀላይን ሓምቢስካ ኣይሓምቢስካ ሓደ እዩ ውፅኢቱ። ጉዳያት ተተበላሽዮም ኩሉ ትገብሮ ጻዕሪ ፍረ የብሉን። ልቢ ራሄል ተዓጺኹ ንሱ ዝለኣኽካዮ ስምዒታት ፍትወት ፍቕሪ ዘይፈጠረ ይትበል። እዚ ናትካ ስራሕ ኣይኮነን በቃ። ከረድኦ ይኽእል እዩ ዝበሎ ቃላት ፈነወ። ልቢ ራሄል እንተተዓጽዩ ኢድ መድሃኔ ምኹሕኳሕ ከቋርጽ ኣለዎ በለ ብሓሳቡ። እንድዕሉ በጃኻ። ርእሱ ኸድንን ተቐሰበ። በቃ ሕጂ ክትርስዓ ጥራይ ፈትን። ሕራይ ዶ? ምሕፅን ተቕረበ። ይከኣል ዶ ኢልካዮ? እንተኾይኑ ዘይከኣል። ይትረፍ ንዘይትግደሰልካን ዘይተፍቅረካን ጓል ሞት ብልቢ ትፈትዋን ተፍቅራን ኣዴኻን እውን ይርሳዕ እዩ ምስ ግዜ። ኣተሓሳስባ መድሃኔ ዘይመሰጦ ዳዊት ብትሪ ተቃውሞ ከስምዕ ተራእየ። በለስካ ሕራይ ንፍትኖ። ጀጉነን ጀጉነን በለ። ስኒተይ ዓበ በደል ፈጺምኪ። ርእይቶ ራሄል እዩ። ስኒት ምስ ሜሮን ዝገበረቶ ዝርርብ ከይሓበአት ምስ ኣዕለለታ እያ። ተጋግየ ራሄለይ፣ ሙሉእ ለይቲ ከይደቀስኩ እየ ሓዲረ። ብስምዒት ናብ ህልኽ ኣትየ ንዕኡን ንፍቕርን ከሲረ። ኣዒንታ ንብዓት ቋጸረ። ንዝገበረቶ ጌጋ እናሻዕ ዘኪራ ብዛዕባ ሜሮን ከይሓሰበት ዝሓለፈትላ ካልኢት ኣይነበረትን። ዝከኣል ተኾይኑ ቀልጢፍ ክረኸብዮ እሞ ተናስሒ ኢኺ። ነገራት ግዜ ተበሊዖም ጽቡቕ ውፅኢት የብሎምን። ምኽራ ለገሰት ራሄል። ጓል እኮ እየ ራሄል፣ ጓል እኮ እየ። በተሓሳስባኣ ከም ራሄል ዝበለቶ ምግባር ዘነዕቕ እዩ። ስምዒታታ እናሃወጻ ጠለቦም ካብ ምምላእ ክትበኩር ድላይ ኣይነበረን። እንተኾነ ከም ዝተሳዕረት ከይትፍለጥ ፈሪሓ ካብ ድላያ ንምሕያብ ወሰነት። ጓል እኳ ሰብ እያ፣ ሰብ ከኣ ይጋገ። ሕልና ስለ ዘለዎ ኸኣ ካብ ጌግኡ ንምእራም ይጽዕር። ንሳ እውን ትፈልጥ እያ፣ ጓል ክብርቲ እያ። ግና ክቡር ሰብ ካብ ጌጋታቱ ቀልጢፉ ዝእረምን ይቕሬታ ምባል ከም ስዕረት ዘይሓስቦን እዩ ንራሄል። ኣብ መንገዲ ኣጋጣሚ ተተራኺብና ጽቡቕ እዩ። እንተኾነ ግን ባዕለይ ጸዊዐ እቲ ኩሉ ዝበልክዎ ሓሶት ምዃኑ ክነግሮ ክኸብደኒ ጥራይ ዘይኮነ ኣይክእሎን እየ ራሄለይ። ድሓር ከኣ ዓርኪ ከም ዘላቶ ነጊርኒ እዩ። ነቲ ተፍቅሮ ሜሮን ከም ዝሓሰወት ካብ ምሕባር ዝዓቢ ውርደት የለን ንስኒት። ኣብ ርእስኻ ጫካ ሰሪሕካ ንነብስኻ ኣብኡ ሓቢእካ ደሊኻ እንተሰኣንካያስ ምስ ምንታይ ይቑጸር? በለት ብልባ። እዋ ኣይትሓዝለይ ደኣ እምበር በዚ ተሓሳስባኺ ተፍቅርዎን ኣይመስለንን። ጌና ኣብ መስዋእቲ ምኽፋል እኳ ኣይበጻሕክን። ንዝገበርክዮ ጌጋ ከተዕርዮ ክንዲ ዝኻብ ተጸገምኪ፣ ኣብ ፍቕሪ ምስ ኣተኺ ንዝፍጠር ሽግር እውን ሕድገት ንምግባር ብቕዕቲ ይመስለንን። ስለዚ ኣተሓሳስባኺ መሓይሽ። ማዕዳኣ ፈያ በለት ራሄል። ርኸባ እምበር። ኣራም ንሜሮን ዝበሎ እዩ። ብዛዕባ ስኒት እዩ ዝዛረብ ነይሩ። ንምንታይ እየ እሞ ክረኽባ? ብፍቕሪ እየ ቀሪበያ። ኣፍቃሪ ከም ዘለዋ ድማ ነጊራትኒ እያ። ንኽልተ መንእሰያት ትኸውን ድማ ኣይኮነትን። እምንትኡ ግልጺ ገበረ ሜሮን። ነገር ወዲ ውሕጥ ኣቢልዎ እምበር ብዘጋጠሞ ተበሳጭ እዩ። ንምንታይ ግን ዓርኪ ከም ዘላትካ ጌርካ ተዛሪብካ? ዘይተዋሕጠሉ ነጥቢ ዝረኸበ ኣራም ሓተተ። ሜሮን ኣፍቃሪት ከም ዘይብሉ ይፈልጥ እዩ። ዕላማ ኣፍቃሪት ከም ዘላቶ ገይሩ ምዝራቡ ብዘይ ሕበብእ ኣይተረድኦን። ምኽንያተይ ከስሕቐካ እዩ ኣራም ዓርከይ። ዓርኪ ከም ዘለዋ ምስ ነገረትኒ ኣፍቂረያ ዝመጻኹ ከይመስላ ኢለ ዝገበርክዎ እዩ። ካብ ዝገርመካ ገዛ ምስ ከድኩ ተጣዒሰ እየ። ምናልባት ዓርኪ ዘይብላ ተኾይና ከሲረ ማለት እኳ እዩ። ኣሰር ጣዕስኡ ካብ ገጹ ይተኣልየን። ዘይኣምነሉ ዝገበረን ዘይናቱ ዘለዓለን ከኣ ቀሰንቲ ይኮኑን። እምቧ! ኣንታ ሜሮን ዓርከይ! ተገረመ ኣራም። ካብ ሜሮን ዘይጽበዮ ጌጋ እዩ። ናትካ ጥራይ ግበር። ናተይ ተወዲኡ ኣራም ዓርከይ። ኣርእስቲ ክቕይሩ ደለየ። ጉዳዩ ከም ዝተዓጽወ እዩ ዝኣምን። ወላ እኳ ስምዒታት ፍቕሪ ካብ ልቡ ተዘይወጸ፣ ንስምዒታት ፍቕሪ ዝኸውን ሃዋህው ግን ፍጹም የብሉን። ፈረስ ብዘይ መጋለቢ ሜዳ እዩ ኮይንዎ። ናይ መጀመርታ ቆጸሮኦም እያ። ናይ ሓሶት ፍቕሮም መጋረጅኡ ዝቕንጠጠሉ ፋልማይ ዕለት እዩ። ቅድሚ ሰዓት ቆጸራዮም ናብ ቦታ ቆጸራ በጺሖም። ናይ ሓሶት ፍቕሪ እንታይ ከም ዝጥዕም ከስተማቕሩ ዝተሃንጠዩ ይመስሉ። ቁሪ ንምምካት ክልቲኦም ደሪቦም እዮም። ኣቀማምጥኦም ንዓሌት ፍቕሮም ንጹር መግለጺ ዝህብ ዝነበረ ይመስል። ኣብ መንጎኦም ናይ ሰለስተ ስድሪ ጋግ ገዲፎም ተራእዩ። ከም ናይ ሓቂ ፍቑራት ተላጊቦም ክጣመሩ ድፍረት ኣይነበሮምን። ሄለነይ ተበልኩ ዶ ይሓይሽ? ስክፍታ እናተሰምዖ ፍቓድ ሓተተ ኢዮብ። ትጸልኦ ከይትኸውን ስክፍታ ኣለዎ። እቲ ልክዕ ፍልልይ ኣብ መንጎ ናይ ሓሶትን ናይ ሓቅን ፍቕሪ ዝፈልጦ ኣይነበረን። ግምት ከይወስድ ብፍቕሪ ዘይተቋረነ ታሪኽ ህይወት የሕሊፉ። ከምኡ ይሓይሽ ኢዮበይ? ሓሊፋ ጸኒሓቶ ሄለን። ከመይ ክኸውን ትደልይኒ? ብስያፍ ጠሚትዋ ተዛረበ። ነዘን ፍቑራት ንኾነለን ዕለታት እቲ ዝበለጸ ሰብ ኩነለይ። ሓንቲ ኸይሓባእካ ኣፍቅረኒ። ምስ ሓለፈ ብናፍቖት ዝልለወሉ ህይወት ክትገብሮ ይምሕጸነካ። ድለያ ገለጸትሉ። እቲ ኣብ ምጅማሩ ዝነበረ ናይ ሓሶት ፍቕራ ዘይርሳዕ ክኾነላ እያ ትምነ። ንሳ እውን ከም ኢዮብ ፍቕሪ ፈቲና ዘይትፈልጥ መንእሰይ እያ። ክገብሮ ክፍትን እየ መቸም። ድልውነቱ ኣረጋገጸ። ቅድሚ ሕጂ ፍቕራዊ ህይወት ሓሊፍካ ትፈልጥ ዶ? ክምስ ኢላ ሓተተቶ። ብዛዕባ ሕሉፍ ህይወቱ ገለ ኣፍልጦ ክህልዋ ደለየት። እቲ ንኢዮብ ናይ ሓሶት ዝመሰሎ ስምዒታት ፍቕሪ ገለ ክፋሉ ኣብ ልባ ኣሎ። ምስ ኣዋልድ ይቐርብ ኣይነበርኩን። በዚ ኸዓ ኣፍቃሪት ክሕዝ ኣይከኣልኩን። ግልጽልጽ ኣቢሉ መለሰላ። ክሓብኣላ ኣይደለየን። ክሕሱ ይኽእል ነይሩ እዩ። ዝመስረትዎ ፍቕሪ ሓሶት ስለ ዝኾነ ሓሶቱ ጽልዋ ከይህልዎ ግና ይፈልጥ እዩ። ኣነ እውን ፍቕሪ ይፈተንኩን። ውዒት እየ። ብዙሓት ኣወዳት ይፈልጥ እየ። ተኾነ ፍቕሪ ዘዕላምኡ ወዲ ኣይገጠመንን። ብዘይ ከውሊ ናይ ውሽጣ ነገረቶ። ሓሶት ኣይተዛረበትን። ኣብዛ ህሞት ንኸይትሕሱ ምኽንያት ነይርዋ እዩ። ኢዮብ ከፍቅራ ስለ ትደሊ ድንግል ምዃና ከተፍልጦ ጽቡቕ መሲሉ ተራእያ። ዋላ ሓደ ካብቶም ምሳኺ ዝቐርቡ ንፍቕሪ ይሓተተክን? ምስ ብዙሓት ከም ትቐርብ ካብ ነገረቶ ሕቶ ፍቕሪ መጺዋ ክኸውን ከም ዝኽእል ግምት ኣለዎ። ከስሕቖም እምበር ከፍቅሮም ዝደልዩን ይኮኑን። ኣወዳት ውዒቲ ጓል ፎካስ ስለ ዝሓስብዋ ንፍቕሪ ይጥምትዋን እዮም። ጓል ከተፍቅር ተኾይና ብዙሕ ዘይትዛረብ ክትከውን ኣለዋ። ምሕሳው ዝተበርህ ኣይትመስልን። ዝተሰማዓ ትዛረብ ገርህ እምበር ብሓሶት ስማ ትውርቕ ተንኮለኛ ኣይነበረትን። ካብተን ዘይዛረባ ግን ንስኺ ትበልጺ። ኣድናቖት ወርወረላ። ከሐጉሳ ኢሉ ኣይተዛረበን። ኩሉ ገዲፉ ብቕንዕናኣ ተተንኪፉ እዩ። ተንኮል ሰባት ከም ቴክኖሎጂ ተራቒቑሉ ኣብ ዘለወሉ እዋን ከም ሄለን ገርሄ ምርካቡ ኣዝዩ ገረሞ። ንሱ ንባዕሉ እውን ንረብሓ ክብል ንኻልኦት ከም ዝብድል ዘኪሩ ናይ ሕልና ባዶነት ተሰምዖ። ብኸመይ? ጠየቐቶም። ገርህ ስለ ዝኾንክቲ ሄለነይ። ውሽጠን ብተንኮል በስቢሱ እዱባት ክበሃላ ስቕ ተበላ። ካልእ ይትረፍ ውሽጠን እውን ቁሱን ኣይኮነን። ነብሱ እናሓቐዮ ተዛረበ። እንታይ ከይጎድለኒ? ድሕሪ ናይ ካልኢታት ስቕታ ሓተተቶ። ነዘን ዘሕልፍወን ናይ ፍቕሪ መዓልታት ከምቲ ንሱ ዝብህጎ ኮይና ከተሕልፎ ወሲና እያ። ዋላ እኳ በቲ ዘገርም ጸወትኦም ሰባት ክስሕቁን ክግረሙን ምዃኖም ትፈልጥ እንተነበረት፣ ዝዓጅባ ግን ኣይኮነን። ጸወታ ፍቕሪ ብኸመይ ብዘይሃስስ ዝኽሩ ይስነዩ ሓሳባታ። ዝኽሪ ጥራሕ እውን ዝዓብሰላ ኣይነበረን። ስሙ ለዊጡ ናይ ሓቂ ክኾነላ እያ ትምነ። ነብስኺ ልዕሊ ሄለነይ፣ ኣሰር ጽባቕኺ ይረኣየኒ ኣሎ። ነዘን ብፍቕሪ ነሕልፈለን መዓልታት ኩሉ ዓይኑ ዘውድቐላ ጽብቕቲ ኩንለ ኢኺ። ብስምዒት ተዛረበ ኢዮብ። ጸገም የለን ኢዮቤ፣ ክገብሮ ይኽእል እየ። ዝበላ ከም ተተግብር ኣረጋገጸትሉ። ምስ መሓዙትኪ ብዛዕባ እዚ ጸወታ ዓሊልኪ ዲኺ? ሓሳባቱ ብምቕባላ ተፈሲሁ ሕቶ ሰዓበላ። ንሓሳባትካ ቁም ነገር ሓሲቦም ዘተግብሩ ሰባት ዝፈጥርዎ ዕግበት ከስተማቕር በቕዐ። ንዮናስ ሓሳባቱ የካፍሎ እዩ፣ ግን ከም ናይ ሄለን ገይሩ ዘዕግቦ ኣይኮነን። ዮናስ ክርድኦ ዘሎ ተኽእሎ ስሑው እዩ። ክሳብ ሕጂ እኳ ኣይዕለልክወንን። ገለ ሓሳብ ኣለካ ድዩ? ዘተኩረሉ ዛዕባ ስለ ዝነበረ ክብሎ ዝደሊ ከይህልዎ ሓተተቶ። ብምስጢር ተሓዝናዮ ከመይ ይመስለኪ ሄለነይ? ርእይቶኣ ንምስማዕ ተዳለወ። ጽቡቕ፣ ጸገም የለን ኢዮቤ። ተቓውሞ ኣይነበራን። ብጸገማያ መሓዙታ ንተግባራ ከም ፍኹሰት ከም ዝሓስብኦ ስለ ትፈልጥ ተዘይዕለለተን ትመርጽ። ፍቓድኪ ተኾይኑ ኢድ ንኢድ ተተሓሒዝና ወክ ክንገብር ምደለኹ። እናተሰከፈ ሓተታ። ፍቓደኛ ተኾይና ገለ መሳልል ደይቦም ከም ዘለዉ ክፈልጥ እዩ። ከምቲ ናይ ሓቂ ፍቑራት ዝገብርዎ ተገይሮም ጸወትኦም ከም ዝምቅር እምነት ኣለዎ። ጸወታ ኢሎም ካብ ግቡእ ንታሕቲ ተገይሮምሉ ዝፍጠር ደብዛዝ ስምዒት ንዕኡ ብርግጽ ንሄለን ድማ ምናልባት ዘየርብሕ ክኸውን ከም ዝኽእል ግምት ኣለዎ። ኢዮበይ፣ ከይቅየመልካ ፍቓድ ኣይትሕተትኒ። ትደልዮ ከይሓተትካ ክትገብሮ ፈትን። ኣየናይ ኣፍቃሪ ከምዚ ክገብር ርኢኻ? ተቓውሞ እንተለኒ ድማ ሽዑ ይነግረካ። ሕራይ ኢዮበይ? ጠመተቶ። ፍቓደኛ ኮይነ ስለ ዘለኹ እንካ። ኢዳ ድማ ዘርግሓትሉ። ኣብ ርእስኻ ጫካ ሰሪሕካ፣ ንነብስኻ ኣብኡ ሓቢእካ፣ ደሊኻ እንተሰኣንካያስ ምስ ምንታይ ይቑጸር? ዝኸበርኩምን ዝኸበርክንን ተኸታተልቲ ፍቕራዊት ልብ ወለድ ዛንታ ከንፈር ሄርሜላ መበል 12 ክፋል ኣብዚ ክትዛዘም እያ። መበል 13 ክፋል ኣብ ዝቕጽል መደባትና ተኸታተሉ። ላይክን ሳብስክራይብን ኣይትረስዑ እናበልና ንሰናበት። ሰላም።